ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ፣ ኣብ ዘዘለኹሞ ሰላምን ጥዕናን ንምነየልኩም። ሕጂ ሓደ ፍልይ ዝበለ ጋሻ እየ ዓዲመልኩም ዘለኹ። ገዲም ተቐዳዳማይ ብሽክለታ ሃገራዊት ጋንታ ኤርትራ ነበር፣ ኣቶ ሃብተኣብ ሰሎሞን ትኩስ ማለት እዩ። ብዝኾነ፣ ትኩስ፣ በዛ ትኩስ ትብል ሳጓ ክንጅምር። እንታይ እያ እዛ ሳጓ እዚኣ? መበቆላውነታ እንታይ እዩ? እወ፣ ኣነ እዚኣ ብሽክለታ ኣብዚ ካምቦቦሎ ብሽክለታ ብንእሽተይ ከለኹ፣ እዚ ስራሕ እዚ ገዚኤ ማለት ባዕለይ ስለ ዝገዛእኽዎ፣ ኣብ ጥርሰን ቲፎዞ ኮይኖም ናተይ ምስ ከዱ፣ ንዓይ እንዴት ትኩስ ሃይሉ ነው ገለ ኢሎም ብኣ ምስ ኣጋፍሕዋ፣ ኣብኡ ከላ ትኩስ ትኩስ በርካ ኣብ እንዳ ማርያም እጻወት ዝነበርኩ፣ ናተይ ቲፎዞ ኮይኖም ሲ ካብዚ ቦታ ከይዶም ማለት እዮም። ኣንተ ትኩስ ሃይሉ ምስ በሉኒ፣ ብኣ ገይራ፣ እታ ትኩስ ሃይሉ ብኣ ለሚዳ ማለት እዩ። ብኣያ ኢኻ ትፍለጥ፣ ካብ ስምካ ዝፈልጠካስ ዳርጋ የለን። ሕራይ እሞ ትኩስ እናበልና ዶ ክንቅጽል ዋላ? ሕራይ፣ እዚ ጽልዋ ናይ ብሽክለታ ካብ ኣቦኻ ከም ዝወረስካዮ ኢና ንፈልጥ። እስከ ብኦም ክንጅምር። ኣበየናይ እዋን እዮም? እንታይ ይመስል ነይሩ ኩነታቶም ኣብ ቅድድም ብሽክለታ? መኣስ ጀሚሮሞ? ዘመዝግብዎ ዝነበሩ ዓወታት? ኣበይ ኣበይ ከቀዳደሙ ነይሮም? ኣቦይ፣ መቸም፣ ኣቦይ ኣቶ ሰለሙን እምባየ ይበሃል፣ ኣስመራ ምሉእ ይፈልጦ እዩ። እቲ ብሽክለታ ከዓኒ ኣለዉ እቶም ዝሞቱ ዘይሞቱ ኣሎ ኩሉ ይፈልጦ እዩ ሰብ። ኣቦይ ብ1964 ቶክዮ ጃፓን ከይዱ ምስ በዓል ኣበበ ቢቂላ ማሞ ወልዴ ዝበሃሉ፣ በዓል ገረመው ደንባበ ኣብኡ ሕጂ ንዓይ እውን ይረኽቡኒ እዮም። ንዓይ እውን ገረመው ረኺብኒ፣ ግን ኣቦይ ድሕሪ እቲ ጋንታ ኤርትራ ወኪሉ ምስ ከደ፣ ኢትዮጵያ ወኪሉ ከኣ ኣብ ቶክዮ ጃፓን ምስ በዓል ተኸስተ ወልዱ፣ ምስ በዓል የማን ነጋሲ ኣሎ፣ ሕጂ የማን ነጋሲ ብህይወት፣ ሳልም ቤን ካርሜሎ ዝበሃሉ፣ ኣብ በዓል ኣቦይ ከሎ፣ ሽዑ ኣነ ካብ ሕጂ ሽዑ መዓስ እየ ከም ኣቦይ ዝኸውን ዝብል ነይረ። እቲ ብሽክለታ ኣቦይ ሒዝዎ ዝነበረ ከኣ ዘመናዊ ዘይኮነ፣ ኣነ ግን እንተ ደኣ ዕድል ረኺበ ሓደ ዘመናዊ እንዳ ብሽክለታ ክገብር እየ፣ ተቐዳዳማይ ከኣ ክኸውን እየ ኢለ፣ ስጋብ ሕጂ ከኣ ካብ ብሽክለታ ኣይወረድኩን። ንሃገራዊት ጋንታ ኤርትራ ከኣ ዘይነበረኒ ከሎ፣ በቲ ሰብ ዝሕግዙኒ ከም በዓል ተኽለ ሃብቱ፣ የማነ ተኸስተ ዝበሃሉ፣ ሃብተማርያም ኣተባቢዖም፣ ኣብ ኢዶም ከይፈለዩኒ፣ ባዕሎም ብሽክለታ እንዳገዝኡ፣ ባዕሎም እንዳብልዑ ኣብዚ ኣብጺሖምኒ። ኣነ ከኣ 4 ዓመት ከኣ ናይ ሃገራዊት ጋንታ ተሰላፊ ኮይነ ከኣ ኣብ ኢትዮጵያ ተጻዊተ። ሕራይ፣ ናብ ኣቦኻ ኢና ክንምለስ። ተፈላጥነቶም ክሳብ ክንደይ ነይሩ? ናይ በዓል ኣቦይ ተፈላጥነቶም ስጋብ ሕጂ ሰብ ዝዛረበሉ። ከማኻ፣ ከም ኣብ በዓል ኣቦኻትኩም ኣይርከቡን እዮም። እብሉና ስለምንታይ? ስራሕ ውዒሎም፣ ሕማቓት ብሽክለታ ገይሮም፣ እሞ ኸኣ ንሃገር ወኪሎም፣ ብጣዕሚ ዓላማ ነይሮም ማለት፣ ንገንዘብ ኣይኮኑን ዝጻወቱ ነይሮም። ንሕና ንገንዘብ ገለመለ ንሓስብ ኢና። ንሳቶም ግን ገንዘብ ፍቕሪ ኣይነበሮም። እንታይ ደኣ ሃገራውነት ነይርዎም። ኣብ ኢትዮጵያ ከይዶም ከኣ ሓደ ገረመው ዝበሃል ደኣ ሕወሶም ነይሩ እምበር፣ ኤርትራውያን እዮም ነቲ ነገር ዝሽፍንዎ ነይሮም። ናይ ኣቦይ ኣብ ዝኽረቡ ከለዉ ክዘንትውለይ ከለዉ፣ እሱ ኸኣ ንዓይ ዘሐጉሰኒ ማለት። ሕጂ ክኸይድ ከለኹ ኣነ፣ ኣቦይ ንዓይ ገዛዊ ገለ እንቋዕ ኣይሓደገለይ። ግን እስኻ ዲኻ ወዲ ሰሎሞን ክብሉኒ ከለዉ፣ ብጣዕሚ እየ ዝሕጎስ። ኣቦይ ንዓይ እንቋዕ ሕማቕ ታሪኽ ኣይገደፈለይ ማለት እዩ። ኣቦይ ከኣ ኣብ ኣስመራ ከኣ ኩሉ ሰብ እዩ ዝፈልጦ። ካብ ናይ ሕጂ እስኻ ደኣ ሕማቕ እንዲኻ፣ ኣቦኻ እዩ ንፉዕ እብሉኒ ንዓይ ማለት እዩ። እንታይ ገይሩ ተልኮም፣ ኣቦኻ ከምዚ ገይሩ፣ ከምዚ ገይሩ፣ ከምዚ ገይሩ እብሉኒ። ኣነ ከኣ ወይ ይሕጎስ ይሕበን በቦይ ማለት እዩ። ኣቦይ ግን ሓያል ተጻዋታይ ብሽክለታ ከም ዝነበረ ይዝከረኒ ማለት እዩ፣ ይዝከር። ክሳብ ቶክዮ ጃፓን። ጃፓን ምስ በዓል ኣበበ ቢቂላ ማሞ ወልዴ ከም ዝኸደ፣ በዓል የማን ነጋሲ ብህይወት ዘለዉ ሰምዑኒ ኣለዉ፣ ሕጂ ኣለዉ። በዓል ተኸስተ ወልዱ ጂጋንቴ፣ በዓል ሳልም ቤኒ ኣለዉ። በዓል ገረመው ደንባቤ ዝበሃል ናይ ኢትዮጵያ ኣብ ኣዲስ ኣበባ ምስ ረኸበኒ፣ እስኻ ከምኡ ኣቦኻ ኣይኮንካን ኢሉኒ። ኣቦኻ ብጣዕሚ ሓያል፣ እስኻ ግን ንፉዕ ኣይኮንካን ኢሉኒ። እስኻን ወደይን ክልቲኦም ብሓንሳብ ምስ ተቖረጽና፣ ጅግና ጅግና ኣይወልድን ኢሉኒ። ወደይ ሕማቕ፣ እስኻ ሕማቕ ኢኹም። እንታይ ተቖሪጽኩም ካብ ከይዳ ግሩፕ ቀዳመይቲ? ደሓር እሱ ከምኡ ኢሉ ኮፍ ኣቢሉ፣ ኣዛ ሕጂ ከኣ ሎሚ ዓመት ከኣ ባህር ዳር ረኺብኒ። ኮሚሽን ስፖርት ባዕሎም ብዝወሰዱኒ መሰረት ተረኺቡኒ፣ የዕሊሉኒ። በቃ ጀማል ዝበሃል ከማን ረኺብኒ፣ ምስ ረኸበኒ ጋቢዝኒ፣ ተሓጒሰ። እቲ ብሽክለታ ሲ ብዙሕ ትፈቱ። ኢቭን እስካ ሕጂ እውን ኣነ ካብ ብሽክለታ ኣይወረድኩን፣ ምስ ናይ ዓበይቲ ሽማግለ ኣሎ፣ ምስኦም እጻወት እየ። ኣቦኻ ወዲ ከተማ ድዮም ነይሮም ማለት ድዩ? ወስ ኣቦይ ኣብዚ ከባቢ ስለ ዝኾነ ዓዲ፣ ትውልዲ ዓድና፣ ካብ ከተማ ውፅእ ኢልካ ስለ ዝኾነ ኣብዚ ከተማ መፂኡ፣ ብብሽክለታ ጥራይ ዝፍለጥ ናብርኡ፣ ካልእ ስራሕ እውን ኣይነበሮን። ብሽክለታን ስራሕ ብሽክለታን ነይሩ ኣቦይ። ግዜ ሃይለ ስላሴ እዩ። ሃይለ ስላሴ እዩ ኣቦይ ማለት እዩ። ጋንታ ነይሮም፣ ከምዚ ኣፍሪቃ፣ ኣብዚ ኣዝማራ፣ ገለ ዝበሃል፣ ግን ጥልያን እዮም ዝያዳ ማለት ዘካይድዎም ነይሮም። ገንዘብ ከዓ ብዙሕ ኣይረኽቡን እዮም ነይሮም ንሳቶም። ግን ህልኽ ነይሮም፣ ይበኣሱ ከዓ ነይሮም። ሕጂ ኣቦኻ ተባኢስና ዝብሉ ሰባት ብዙሓት እየ ዝረክብ። ሓደ ሓደ ግዜ እንታይ ደሓን ተልኮም፣ ኣቦኻ ሃሪምና፣ ሃሪምና፣ ሃሪምና ክብሉ ከለዉ፣ ኣነ ሽዑ በቃ ምሻሉ እቲ ጽልኢ ግን ይሓድርኒ ነይሩ። ግን ብባዕለ በባትሪ እዮም ዝቃተሉ ነይሮም። ኣደይ ትነግረኒ ነይራ፣ በባትሪ እዮም ዝቃተሉ። እወ፣ ህልኽ ነይሮም። ተሳዒሮም ኣይድቅሱን እዮም። ለይቲ ከኣ እዮም ትሬን ዝገብሩ ነይሮም። ኣደይ ሕጂ ኣቦኻ ሰዓት 4 ሲ ዝገብር፣ ንስኻ 14 ኢላትኒ፣ ኣነ 14 ስጋብ ሕጂ ለሚደ ኣለኹ። ናይ ኣባ ራዛ፣ ናይ ኣባ ሓዛ። ብዘይካ ናብ ጃፓን ናብ ካልእ ዝኸድዎ ኣሎ ዶ? ኣይነበረን ሽዑ። እቲ ዕድል ዝነበረ ኣብ ኢትዮጵያ እሲ ቶኪዮ፣ ጃፓን፣ ከምዚ ሕጂ ይኹን። ሕጂ እዩ ኣብ ኣፍሪቃ ኣፍሪካን ጌም መፂኡ ፎዳዓት ዝፅዋዕ እምበር፣ ቀደም ኦሎምፒክ ክበሃል ከሎ ኣብኡታት ዝግበር፣ ኣብ ብዙሕቲ ግዜ ግን ኤርትራዊ ንጃፓን እዩ ዝኸይድ ነይሩ፣ ንቶኪዮ። ኣብ ቶኪዮ እዩ ዝግበር ነይሩ፣ ወይ ከዓ ኦል ኣፍሪካን ጌምስ ከዓ እኸዱ ነይሮም። በዓል ቤነስሞን ዝበሃል ኣለዉ። ድሓር ከዓ ኢና ከዓ ሃገራዊት ጋንታ ወኪልና ክንከይድ ከለና ኣብ ኢትዮጵያ ጥራይ ንውድኦ ነይርና። ክልተ ሰለስተ ሰብ ከዓ ንራሻ ከዱ ነይሮም። ከም በዓል ዘርጋብር ሓያላት ተባሂሎም ኣብ ኢትዮጵያ ታሪክ ዝሰርሑ ዝነበሩ ብሽክለታ ንቶኪዮ ጃፓን ክኸዱ ዕድል ኣይረኸቡን እምበር ነይሩ እዩ ማለት እዩ። በዓል የማነ ተኸስተ ቅድሚ ውድድር እሱ ይመስል ነይሩ። ሕራይ፣ ኣቦኻ ኣብ ጃፓን ቶኪዮ ዘምጽዎ ዓወታት እንታይ ነይሩ? ደረጃኦም ከመይ ይመስል? ሕጂ ኤርትራዊ ወይ ከዓ ኢትዮጵያዊ ዝኾነ ኣፍሪቃ ነታ ባንዴራ ንኸይትወርድ እዮም ዝቃለሱ እምበር ንኽስዕሩ ዓቕሞም ኣይኮነን። ዓቕሞም ኣይኮነን። ንምንታይ? ንሳቶም ኣብ ፕሮፌሽናል ኮይኖም ከምዚ ሕጂ ኤርትራ ዘላቶ ሲ ጃፓን ከምኡ እዮም ነይሮም ማለት እዩ። ኤርትራ ከምዚ ዞባታት ዘለዎ እንድዩ፣ ግን እታ ባንዴራ ንኸይትወርድ እዮም ዝቃለሱ ነይሮም። እታ ባንዴራ ኢትዮጵያ ንምንታይ? እንድሕር ካብ ብሽክለታ ወሪድካ ኩልኻ እታ ባንዴራ ትወርድ። ዋላ 20 ዙር እተኻ ግን ድሕር ዜርካ ኣለኻ፣ ኣብታ ሜዳ ኣለኻ፣ ዋላ ሜቶም ከሎ ውድእዎ ነይሮም። እቲ ዓወት ከዓ ንሱ እዩ ማለት እዩ። ኣርኪብካሎም ዶ ሃብተኣብ ነቦኻ? ኣነ ኣርኪበሉ፣ ምስ ኣቦይ እውን ተማሂረ ስራሕ፣ ኣቦይ ምሂርኒ። ተቐዳዳማይ ከለዉ ግን፣ ኣርኪበሉ ሪኦ ነይረ፣ ዘይርስዓኒ። ንዓይ እውን ብሽክለታ ገዚኡ ምስ ሓወይ ንክልቴና ገይሩ፣ ንዓይ እስኻ የማነ ኢኻ ኢሉኒ፣ የማነ ነጋሲ ማለት እዩ። ነቲ ሓወይ ከዓ ፍስሓጽዮን ኢኻ ኢሉ። እቲ ሓደ ሓወይ ጀርመን ዘሎ ሰብ ፈልጦ እዩ፣ ሓይል ዝበለ እዩ። ኣነ ደሓን እየ፣ ብዙሕ ኣይኮንኩን፣ ማሲ ተባኣሳይ ኣይኮንኩን። የማነ ነጋሲ ከዓ ናተይ ስታይል ጠባይ ኣሎ ብህይወቱ። ሕጂ ኣቦይ ንዓይ እስኻ የማነ ኢኻ ብለኒ ነይሩ። ነቲ ሓወይ ከዓ እስኻ ፍስሓጽዮን ኢኻ ብሎ። ሕጂ ንክልቴና ይፃወተና ነይሩ ኣቦና ማለት እዩ ብሽክለታ። ክሳብ መዓስ ብሽክለታ ይጥቀሙ ነይሮም ኣቦኻ ብህይወት ኣብ ዝነበሩሉ? 77 ብሽክለታ ናብ ኤርትራ ዝኽልከላ ኣብ ግዜ ደርግ ማለት እዩ። ካልእ እንዳ ብሽክለታ ገዚኤ ነደይ ሂበ፣ ኣብ ጣባ ሓደ እንዳ ብሽክለታ ኣለና፣ ብጀካ እዚ ኣለና። ለሚድና ኢና፣ በቃ ሕጂ ኣደይ ከማን ዝያዳ ካብ ኣቦይ ንላዕሊ ኣብዚ ኣስመራ ሙሉእ ፈልጣ እዩ። እሳ እያ ነይራ ኣብዚ ናይዚ ገዛ ሰራሕተኛ ማለት ኣገልግሎት ትህብ ዝነበረት ኣደ እያ። ኣደይ ሕጂ ናይ ሎም 10 ዓመት መይታ። መንግስተ ሰማይ ይዋርሰን። ሕራይ ትኩስ፣ እዞም ኣብ ስእሊ ንሪኦም ዘሎና ኣቦኻ እዮም። እወ። እወ። ወዲ ክንደይ ዓመት ኣቢሎም ነይሮም ይኾኑ ትብል? ኣብ ኣርባዓታት እዩ ማለት ሽዑ። ኣብ ኣርባዓታት ክስዕረሉ ከሎ ኣብ 35፣ ኣብ 36 ዓመት፣ ኣብ 30 ብርኪ ቀደም ምስ ዓበዩ እዮም ዝፃወቱ ነይሮም በዓል ኣቦታትና። ንዓና ወሊዶም ተኮይኖም ሲ ኣውታት ኢኻ ትግምቶ። ብርገ ሎሚ ኢና ንእሽተይ እዮም ነይሮም። ቀደም ምስ ዓበኻ ኢኻ። ሕጂ ግን ወዲ 18 ትምህርቲ ውድእ፣ ወዲ 18 ከዓ ካብ ገዛኻ ትወፅእ፣ ናብራኻ። ኣቦታትና ግን ምስ ተመርዓው እዮም ንዓና ኮርሰ ዝገብሩ ነይሮም ማለት እዩ። ኣበይ እዩ እዚ ኣጋጣሚ እዚ? እዚኣ ቦሊን ዘላ ሕጂ እንታይ እዚኣ ሕጂ ንበላ ባንክ፣ ኣብ ባንክ ተመዘጋጃ ቤት ኣብኡ እዩ ስዒሩ ማለት እዩ። እዋ። ሕጂ እዛ ስእሊ እዚኣ ንእሽተይ ምስ ረኸብኩዋ ንዱበይ ከይደ እዛ ስእሊ እዚኣ ካብዚኣ የዕብያ ማለት እዩ። ነዚ ኩሉ ናይ ሃገራዊት ጋንታ ከዓ ነዚ ክመፅእ ኢለ ስለ ዝፅበ ዝነበርኩ ናይ ኩሎም ኣሕዋተይ ብፆተይ ሞት ክፈልየና ክእል፣ ገለ ክፈልየና ክእል ኢለ ከዓ እዚ ዓቢ ስእሊ ነንእሽተይ ረኺበ ለቓቒበ ኣብ ስእሊ ዘለኻ ቦታ ገይረ ኣለኹ። እቲ ቦታ ከዓ ርኢኻ ኣለኻ ባዕልኻ ማለት እዩ። እዛ ስእሊ እዚኣ ክትርኢ ከለኻ እንታይ ቅጅል ይብለካ ወይ እንታይ ስምዒት ትፈጥረልካ? ኣነ ብጣዕሚ እየ ዝሕጎስ። ማለት እቲ ኣቦይ ሓፍ ከብሎ ከለዉ ከምኡ እዩ። ሓደ ህቡብ ሰብሲ ሓፍ እዩ ዘብሎ። ሓደ ንፉዕ ሰብ ተኮይኑሲ ሰብ እንድሕር ሓንጒርዎሲ ካብ ዝዓቢ የለን። ሰብ ክሕንጉረካ ከሎስ ካብ ዝዓቢ ስለ ዘየለ ኣነ ይሕጎስ ማለት እዩ። ሕራይ ሃብተኣብ ትኩስ፣ ከመይ ትግምግሞም ነቦኻ? ብፍላይ ክንዲ ሰብ ምስ ኣኸልካ ኣብ ብሽክለታ ዝነበሮም ብቕዓት። ኣነ ዕድለኛ እየ። ከመይ ኣቦይን ኣደይንሲ ንዓይ ክስታይ እዮም ብብሽክለታ። ኣደይ ዝያዳ ሕጂ ካብ ኣቦይ ንላዕሊ ኣብዚ ነዚ ስራሕ እዚ ኣብዚ ክበፅሕ ዝፀዓረት ኣደይ እያ። ንምንታይ ኣነ ነዚ ሓዲገዮ ክፃወት ንኢትዮጵያ ንገለ ኣቑሑት ከምፅእ ንደገ ክኸይድ ከለኹ ኣደይ እያ ነዚ ስራሕ ኩሉ ሰብ ዝፈልጦ ማለት እዩ። እሳ እያ ኣፅኒሓቶ። ኣቦይ ከዓ እቲ ንዓይ ዝገደፈለይ ሞያ ካብ ብገንዘብ ንላዕሊ ወይ ከዓ እቲ እንታይ መገመቲ ዘይብሉ ነገር። ንምንታይ ሞያ ምሂርኒ ከይዱ። ገንዘብ ዝሓገለኝ ነይሩ መጥፋእኽዎ ነይረ። ግን ገንዘብ ከይሓደገለይ ስለ ዝኸደ ገንዘብ ከመይ ጌርካ ከም ዝመፅእ ፈሊጠዮ። ሕጂ ከዓ ነዚ ስራሕ እዚ ከዓ ኣብ ዝኸድኩ ሃገራት ከይድ ሞሮኮ ከይደ ነይረ ዝፃወት ሒዘ ኣውሪኤ እንዳ ብሽክለታ ናይጀርያ ከይደ። ሕጂ ከምዚ ክገብሮ ኣለኒ እየ ዝብል ኩሉ ግዜ። ንስራሕ ኣፅርየ ነቲ ስራሕ ከዓ ብግቡእ ክሕዞ እየ ዝደሊ። ገለ ክዘራረቡኒ ክመፁ ከለዉ ትራፊክ ድዮም ገለ ናይ ከዓ ኣነ ብዝፈልጦ በዓል ቻይና ስለ ዝፈልጦ፣ በዓል ታይላንድ ስለ ብዙሕ ዓዲ ስለ ዝኸድኩ፣ በዓል ዱባይ ስለ ዝኸድኩ ክሰርሕ ክሽቅጥ፣ እቲ ናይ ብሽክለታ ፊልድ ጥራይ እየ ሒዘ ዘለኹ። ነቲ ናይ ብሽክለታ ግን ሕጂ ኣነ ኣማኻሪ ወይ ኣየ ኮይነ ክኸይድ ከለኹ ደስ ይብለኒ። ንስራሓ ብግቡእ ስለ ዝሓዝክዎ ሕጂ ይሕጎስ እየ። ማለት ብግዜ ኣይተጻወትኩሉን እቲ ግዜ። 38 ዓመት ኣብዚ ክሰርሕ ከለኹ፣ እታ እንዳ ብሽክለታ ካብ ሓንቲ ጸባብ ሕጂ ከዓ ናብ ክልተ ስታንሳ ገይረ ኣለኹ። ባዕልኻ ከዓ ትሪኦ ኣለኻ ማለት እዩ። ጽቡቕ። ግዜ እቲ ኣይተጻወትኩሉን ማለት እዩ። ልዕሊ ኣቦኻ ንስኻ ኢኻ ትፍለጥ። እንዳ ትኩስ ዘይፈልጥ የለን። ዕድል ሰኣቢ ክረኽቦ ኣይከኣለን። መጀመርያ ግዜ ሓገዘኒ። ንምንታይ ናጽነት ኣይነበረን። ኣይነበረን፣ ወይ። ግን ኣብዚ ናጽነት ግን ከይድካ ብሽክለታ ተምጽእ፣ ከይድካ ድላይካ ትሽቅጥ፣ ብኮንቴነራት ኣቑሑት ተምጽእ፣ ብባሕሪ ተምጽእ፣ ብነፈርቲ ተምጽእ፣ ብድላይካ ተምጽእ፣ ኢምፖርት ኤክስፖርት ኣሎ። ካብ ድላይካ ዓዲ ከተምጽእ ከለኻ፣ ዋላ ኣቦና ግን ተረፍ እዮም ዝበልዑ ነይሮም። ንሕና ግን ካብ መበቆላ ነምጽኣታ ብሽክለታ ከይድና። ሕጂ ከዓ ክነምጽኣ ኢና። ኣምጺና ከዓ ንዝኾነ ዓዲ ከዓ ክነከፋፍል ከዓኒ ሰብ ሙሉእ ተስፋ ስለ ዝኾንና ተቐቢልና ኩሉ ነገር ከም ቀደምና ኣለና ማለት እዩ። ትካል ከዓ ትሪኦ ኣለኻ ሰንበረ ሙሉእ እዩ ማለት እዩ። ሕራይ፣ ናባኻ ክሰግር፣ ሃብተኣብ ሰሎሞን፣ እስከ ናትካ ታሪኽ ናብ ቅድድም ብሽክለታ ኸ እንታይ ይመስል? እወ፣ ኣነ ብሽክለታ ክመጽእ ከለኹ ጽልዋ ናይ ኣቦኻ ምዃኑ ፍሉጥ እዩ። ግን ኣነ ሓንቲ ብሽክለታ ናይ 150 ቅርሺ ገዚአ፣ ጋንታ ኣቫንት ትበሃል፣ ብ84 ማለት እዩ። ገዚአ እታ ብሽክለታ ብጋንታ ኣቫንት ተጻዊተ። ኣብ ጋንታ ኣቫንት ክጻወት ከለኹ ተስፋ ከይቆረጽኩ ናብ ካልኣይ ዲቪዝን ብሽክለታ ገዚአ፣ ናብ ዓበይቲ ሓሊፈ ማለት እዩ። ስጋብ ሕጂ እቲ ብሽክለታ ፍቕሪ ስለ ዘይሓደገኒ፣ ግን ኣነ ዘሐጉሰኒ ብ86 ምስ ሃገራዊት ጋንታ ምስላፈይ 4 ዓመት ናሽናል ቲም ናይ ኤርትራ ኮንካ ምኻድ ብጣዕሚ ሕጂ ዘሐጉሰኒ። ስለምንታይ ተስፋ ከይቆረጽኩ ወላ ብሽክለታ ትእበየኒ፣ ኣብቲ ከዓ ቁሩብ ከዓ ነይሩ ይጸቕጥ። ንምንታይ ኣነ ኣቦይ ስለ ዘይነበረ ወይ ከዓ ንእሽተይ ስለ ዝነበርኩ፣ ባዕለይ እየ ሰሪሐ ዝነብር ነይረ ኣብዚኣ። ባዕለይ ብኮ የዕሪ፣ ባዕለይ ብሽክለታ ሓጽብ፣ ባዕለይ ውልውል፣ ባዕለይ ይቕበል ጋሻ፣ ኩሉ ባዕለይ ይገብር። ስቲል ሕጂ እውን ባዕለይ ዝገብር ማለት እዩ እዚኣ ኮይነ። ኣቦኻ ኣርኪቦምልካ ድዮም እዚ ኩሉ ክትገብር ከለኻ? ኣቦይ ምስ መተ እየ ኣነ ኮን፣ እቲ ኣቦይ ንዓይ ኣየዕበየናን። ኣቦና ብንእሽተና ኮሎ እዩ መይቱ። ኣቦና ንዓና ዳርጋ ወዲ 20 ዓመት ኮሎ፣ ወዲ 18 ዓመት ኮሎ እዩ ኣቦና ንዓና መይቱ። ቁሩብ ዝንባሌታት ከርእዩልካ ነይሮም ዶ? እወ፣ ብስራሕ ውዕል ነይረ። ከምዚ ሕጂ ጓለይ ትውዕል ዘላ ኣብዚ ስድራ ቤት ውዕል ዘሎ። ችክሊስታ ነይርና፣ ኣብ ክልተ ቦታ፣ ኣብ ሰለስተ ቦታ ናይ ኣቦይ ነይሩ። ግን ከምዚ ችክሊስታ ኣይኮነን ነይሩ። ከምዚ ሕጂ ምዕቡል ኣይኮነን። ኣምጺኻ ጎማ ትሸይጥ ኢኻ፣ ወይ ከዓ ካብ ኢዶም እዮም ድራሮም ነይሮም፣ ካብ ኢዶም ናብ ኣፎም። ኢምፖርት ኤክስፖርት ኣይነበሮም፣ ወይ ከዓ ደገ ከይዶም ከምጽኡ ኣይክሉን። ከም ንሕና ዝረኸብና ዓድስ ኣይረኸቡን። ናጽነት ኣይነበሮም ማለት እዩ። እስከ ናትካ ደረጃታት ከመይ ይመስል? ኣበይ ኣበይ ትሳተፍ ነይርካ? ካብ ሃገር ወጻኢ ኸ? ካብ ሃገር ወጻኢ እኮ ክኸይድ ኣነ ዘይከኣልኩ እንታይ እዩ? ፍልጥቲ እያ ነይራ። ኣብ ኣዲስ ኣበባ ትኸይድ፣ ምስቲ ሃገራዊት ጋንታ ምስ 14 ጠቕላይ ግዛት ምስ ተጻወትካ፣ ካብቲ 14 ጠቕላይ ግዛት ካብ ኤርትራ ሰለስተ ክልተ ክኸዱ ከለዉ፣ በዓል የማነ፣ ሃገራዊት ጋንታ ኤርትራ ማለት ኢና ንበሃል። ግን ሽዑኹም ትበሃሉ ነይርኩም? እዋ፣ ኣብ ግዜ እዋ፣ ነብሳ ኤርትራ ነብሳ ክኢላ ምስ ጠቕላይ ግዛት ኮይና፣ ሓንቲ ከም ጠቕላይ ግዛት ኮይና ትጻወት። ኩላ ኣዲስ ኣበባ፣ ጎንደር፣ ድሬዳዋ፣ ባህር ዳር፣ ኩለን እዚአን ንበይነን ኮይነን ሲ፣ 14 ጠቕላይ ግዛት ነይራ ማለት እዩ። ኤርትራ ከም ክፍለ ሃገር። ትግራይ ንገዛ ርእሳ ባዕላ። ኣብ መጨረሻ ሃማን ኣን ዘርከብ ኩላ ዓሰብ ሲ ራስ ገዝ ኮይና መጺኣ ኣብቲ መጨረሻ 88 ሲ፣ እዋ። እንታይ ደኣ እዮም እዚኦም ዓሰብ ዝብሉስ ምሳና ዘይሕወሱ ኤርትራውያን ተልናዮም ሲ፣ ኖ፣ ኖ፣ ዓሰብ ንበይና ራስ ገዝ ኮይና። ራስ ገዝ። እሞ እዚኦም ዓሰብ ደኣ ናይ ኤርትራ እንድያ ተልናዮም፣ ኖ፣ ኖ፣ እዚኦም ደቂ ዓሰብ ዝኾኑ ኣምሓርኛ ይዛረቡ ጸኒሖምና። እዚኦም ከ ንዓና ከም ዝሕግዙና ኢኻ ኣይሓገዙና። ንሕና ግን ምስ 14 ጠቕላይ ግዛት፣ ሓንቲ ኤርትራ ጠቕላይ ግዛት ኮይና ኸኣ ትጻወት ነይራ። ነቶም 14 ጎንጎፋ፣ በግምድር ገለ ዝበሃል ተኣኻኺቦም መጺኦም፣ 88 ተቐዳደምቲ፣ እዚ ናይ ኣፍሪቃ ሻምፒዮን ተባሂሉ ይግበር። ሃገራዊት ጋንታ ኤርትራ ኸኣ ዓመት ዓመት ከይዳ ኢትዮጵያ ሻምፒዮን ጸወታ ትመጽእ። ብዙሕ ግዜ ስዒሮምና እዮም። ኣብቲ 2 ዓመት ግን ደሓን ስዒርናዮም። ሰዓርናዮም ከኣ በዓል የማነ ተኸስተ ሓያላት መጺኦም፣ በዓል ፍጹም ጊሎም፣ በዓል ክብረኣብ ዝበሃሉ፣ በዓል ተኽለ ሃብቱ ዝብለካ ኸኣ ኣስመራ ኣምቦ ተኽለ ሃብቱ እዩ ስዒሩ። ተኽለ ሃብቱ፣ እስረኛ ነይሩ ናይ ፖለቲካ እዩ። ወጺኡ ካብ እስሪ ቤት ብሽክለታ ጀሚሩ፣ ወጺኡ ኸኣ ኣስመራ ኣምቦ ኸኣ እሱ ስዒሩ ተኽለ ሃብቱ ዘይርስዓና እዩ ማለት እዩ። ብዙሓት እዮም፣ ንፉዓት ከኣ ነይሮም ማለት እዩ። ኣነ እኳ ምሳኻ ዝነበሩ? ኣነ ደሓን እየ፣ ማለት ብዙሕ ኣይኮንኩን። ንሳቶም ግን ነፊዐ እየ ዝብሎም። ሳላኦም ከኣ እቲ ዓወት ዝርከብ ነይሩ። ንተሓባበር ከኣ ነይርና ኢና። ናይ ማልያ ፍቕሪ ከኣ ነይርና እዩ። ብርግጽ 14 ጠቕላይ ግዛት ክመጹና ከለዉ፣ ንበይንና ክንከለና ንሰማማዕ ነይርና። ንተሓባበር ከኣ፣ እስኻ ንዝሓዞ፣ እስኻ ንዝሓዞ፣ ብዙሕ ነገር ከኣ ምሸት ንሓስብ። እስኻ ነዚ፣ እስኻ ነዚ ኢልና ብውህደት ጌርና ንጻወቶም ነይርና። ኣብ ውሽጢ ሃገር ከ ተፈላጥነትካ ክሳብ ክንደይ ነይሩ? ኣብዚ ደኣ እሞኒ፣ ዋላ እስካብ ሕጂ፣ 2019 ምስ እቶም ዝናእሽቱ ተፃዊተ ሉብዚ። ያው ሓደ ሃዲሙ ወዲ 20 ዓመት፣ ወዲ 30 ዓመት ከዓ ንበሎ። ኣነ ወዲ 50 ዓመት ይሕድ ዘሎ ወይ 60 ንበሎ። ኣነ ካልኣይ ወፂአ ሕጂ 19 ቅድሚ ኮቪድ ምውፅኦ ማለት እዩ። ሕጂ ከዓ ካብ ስቲል ትቕፅል ኣለኻ? ስቲል እቕፅል ኣለኹ። እታ ፈውሲ ፈሊጠ እያ። እታ ፈውሲ ብሽከታ እያ። ካልእ የለን። እዋ፣ ዋላ መድሃኒት እያ። እዋ፣ ዋላ ድሕሪ ሕጂ ገንዘብ ረኺበ ዝያዳ 10 ብሽከታ ድገዝእ እምበር ኣነ መኪና ከማን ኣይትምንን እየ። መኪናሲ እንታይ ክትኮነኒ እያ ንዓይ እሞ ዝብላ ነበር። ኣበይ ክኸደላ እየ? ካብ ላንድ ክሩዘር ኣነ ብሽከታ እያ ዝኸድ። ኩሉ ዝፈልጠኒ፣ ዋላ ሕጂ እውን ከርእየካ ኣብ ታሕቲ ኣሎ፣ ዋላ ዲፕሎማ ኣሎ፣ ዋላ ዋንጫ ኣለኒ፣ ዋላ ህዝቢ እውን እዚኦም ይሰምዑኒ ዘለዉ ክምልሱ ዝኽእሉ እዮም። 19 ሲ ሻምፒዮን ኤርትራ ነይሩ፣ ሽማግለ ኮይና ጌርና፣ ኣብኡ ከማን ተፃዊተስ ካልኣይ ወፅየ። ቀሊል ነገር ኣይኮነን። ንዓይ ብጣዕሚ እዩ ዘሐጉሰኒ። ካብቲ ናይ ቀደም እዩ ዘሐጉሰኒ። ብፎርቶ ጌርካ ደይብካ፣ ብኣደባባይ ጌርካ መፂኻ፣ ሓንቲ ላፕ 7 ኪሎ ሜተር እያ። ኣነ ተዝብተኽ ነይረሲ ምጉሃኹ፣ ግን ምውዓለይ ከማን ኣሐጒስኒ ምስኣቶም። እቶም ዝነበሩ ምሳይ ከዓ ደሓን እዮም፣ ሕጂ ይሰምዑኒ ኣለዉ። ጋገ ኣለኹ፣ ተጋገ ኣለኻ ይበሉኒ። ንዖም ኣለዉ ብህይወት። ሕጂ 19 ነይሩ፣ 20 ኮቪድ መፂኡ እንድዩ። 21 ከዓ የራኸበና ደሓን ምስኣቶም። እቲ ዝዓበኻ ንስኻ ክበሃል ይከኣል ዶ ወላ? ኣነ ዝዓበኹ ካብኣቶም። እፈልጦ እዮም ንሳቶም ባዕላቶም ኩሎም እቶም ኣብኡ ተፃወቱ ነበሩ። ሰሎም ኣሎ፣ ባዕሎም ከዓ ስለ ዘለዉ ኣነ ዝዓበኹ ካብኦም። ባዕሎም ከዓ ይኣምኑሉ እዮም። እቶም ኣብ ዓድና ኣለዉ። ሕራይ ትኩስ፣ ናብ ትካልካ ክንምለስ እስኪ። እዛ ትካል ዳርጋ ህብብቲ እያ። ኣብ ኣስመራ እንዳ ትኩስ ዘይፈልጥ የለን። ቀዳማይ ነገር ስለምንታይ ህብብቲ ኮይና? ምስቲ ናትካ ጽልዋ ብሽክለታ ዝነበርካዮ ድዩ ወይስ ብኸመይ እዩ ህብብቲ ኮይና? ኣነ ሓንቲ መሪጸ፣ ከመይ ሓንቲ መሪጸ? ዱባይ፣ ቻይና፣ ኣብ ዝኾነ ጣልያን፣ ጀርመን፣ ሆላንድ፣ ኩሉ፣ ዋላ ሞሮኮ፣ ታንዛንያ፣ ብዙሕ ዓዲ ከይደ እየ። ሓንቲ እየ መሪጸ ኣነ። ነዛ ስራሕ ሒዘያ ዘለኹ ብኣ ክፍለጥ። ሳልሰይቲ ትካል ወይ ራብዓይቲ ትካል ተዝገብረላ ኣብ ካልእ ቦታ፣ ኣብ ፊት ለፊት ዝኣቱ ነይረ፣ እዚኣ ህብብቲ ምገበርኳን። ኣነ ግን ሕጂ ኣብዚ መፂኣ ሓንቲ ነገር እንተርእየ ክገብራ ኣለኒ እየ ዝብል። ንምንታይ? ነዛ ስራሕ እዚኣ ከምዚኣ ገይረ ሒዘያ ዘለኹ ማለት እዩ። ካልእ ስራሕ ተምፂኦም እውን ኣይፈልጣን እዩ። ብጀካ እዚኣ ፊልድ እዚኣ ካልእ ፊልድ ከዓ ዘሎ ኮይኑ ኣይስምዓንን እዩ። ወላ እንተ ኣብ ካልእ ዓዲ ከይደ ገለ ረኺበ ዝሽየጥ ኣየምፅኦን እየ። ነዚኣ ብሽከታ ሒዘያ ዘለኹ ሲ ከማዕብላ ኣለኒ። እቲ ዘመናዊ ዘሎ ኣቑሑት ከዓ ከምፅኦ ኣለኒ። እቲ ኣሎ ዝበሃል ከምፅኦ ኣለኒ ኢለ ኮሚሽን ስፖርት ከማን እዚኣ ማልያ ናይ ሃገራዊት ጋንታ 10,000 ማልያ ኣምፂኡ ብ100 ቅርሺ ንህዝቢ ኣከፋፍላ ኢሉ ንዓይ ሂብኒ እቲ ኮሚሽን ስፖርት። ከይመስገንኩም ክሓልፍ ኣይደልን እየ። ብ100 ቅርሺ ከዓ ደላይ ሰብ ምፃእ፣ ደላይ ይውሰድ፣ ናይ ሃገራዊት ጋንታ ማልያ ማለት እዩ። ሕጂ እዚ ንዓይ ከዓ እቲ ኣሎ ዝበሃል፣ ሓደ ሓደ ንብረት ከዓ ብሕሱር ረኺበ ናተይ ጥቕሚ ወሲደ ከዓ ይሸይጥ፣ ናተይ ጥቕሚ ከይገበርኩ ከዓ ይሸይጥ እየ። ግን ዓይኒ ዘለዎ ገብር፣ ንዓይ እውን ዘየምርረኒ እየ ዝገብር። ደንጊፀስ ኣይኮንኩን፣ ግን ዓማዊል ደልየ እየ ዘለኣኒ ኩሉ ግዜ። እቶም ዓማዊል ክመፁኒ ከለዉ ኣነ ኣብ ብዙሕ እረክብ ማለት እዩ። ሕጂ ጎማታት ገለ ሕጂ ኣጉዲለ ሸይጥ፣ ተወዳደርቲ ክመፁኒ ከለዉ ከዓ ክስዕሮም ኣለኒ እምበር ክበኣሶም የብለይን። ኣነ ወላ እንተመፁ ኣነ ምስኦም ይከራኸር፣ ይሓትት ዕዳጋ ከመይ ኣሎ እንታይ ኣሎ ኢለ ይሓትት ማለት እዩ። ምስ ምምፃእ ኮሮና ቫይረስ፣ ሎሚ ዳርጋ ኣብ ኣስመራ ጥራይ እውን እንተረኣና ካብ ብእግሩ ዝንቀሳቐስ ብብሽክለታ ዝንቀሳቐስ ይበዝሕ እንተኢልካስ ምግናን ኣይኮነን። እስከ ከመይ ጸልዩካ ንዓኻ? እቲ ዋጋታት ከ፣ ኣብ ገለ ዝሰማዕናዮ ብርትዓዊ ዝኾነ ዋጋ ከም እተቐርብ ኢና ሰሚዕና። እስከ እዚ ክልቲኡ ኣብርሃልና። ኣብ ናይ ኮሮና፣ ኮሮና መፂኡ ኢለ ኮንኩ ዝሓሰብኩ፣ እዚ ገዛይ ምቹእ ገይረ ጸኒሐ። ሾውሩም መዐረዪ ርኢኻያ ባዕልኻ፣ መሸጢ ርኢኻያ፣ ካብኡ ተቐሪበሉ ጸኒሐ። ኣብቲ ካንቸሎ ሰራሕተኛ ሓሙሽተ፣ ሽዱሽተ፣ ሸሞንተ ዝመሃሩ ኣምፂአ፣ ገለ ኣምፂአ፣ ኣነ ምስኦም እንዳኣተኹ። እቲ ኮሮና ምስ ተኸስተ ድዩ? ምስ ተኸስተ ንብረት ነይርኒ። ጎማ ዘቐመጥክዎ፣ ጎማ ዘቐመጥክዎ፣ ካላማሪ ዘቐመጥክዎ ምስ ነበረኒ፣ እቲ ኮሮና ምስ መፀ ከዓ ንብረትካ ክጠፍእ ምስ ጀመረ፣ ኣነ ግን ሕጂ እዚ ኣቕሓ እምበኣር ንዓይ ክብል ይመፅእ ኢለ ነቲ ጎማ በብ50 ቅርሺ፣ በብ30 ቅርሺ፣ በብ40 ቅርሺ ንህዝቢ ሂበዮ። ሂበዮ፣ እወ። ስለምንታይ? ኣነ እውን ተቐሚጡ ብዙሕ እንታይ ክኾነኒ እዩ? ግዜ ከዓ ፅባሕ ካልእ መዓልቲ እያ። ድሕሪ ኮሮና ከዓ መቐረት ከም ዘሎ ከዓ ይረኣየኒ እዩ። ሕጂ ግን በቲ ጎማ ምስ ሃብኮም ኩሉ ሰብ እንዳ ትኩስ፣ እንዳ ትኩስ፣ እንዳ ትኩስ ኢሎም መፁ። ኣነ ከዓ ክመፁ ከሎ ይቕበል። ብሕሹው ገለ ማለት ደምርኑ ክህልዎ ንሓደ ክልተ፣ ንኩሉ ሰብ ኣይተሐጉሰን ኢኻ። ግን ብዝያዳ ግን ኣነ ኩሉ ሻዕ ኣብዚኣ ኮፍ ኢለ ቆልዓ ክመፅእ ንከለዉ፣ ክሓቱ ንከለዉ፣ እወ ከምዚኣ እንድያ ኮይና፣ እዚኣ እንድያ ኮይና ኢለ ኣብታ ፊልደይ ከዓ ጠጠው ኢለ ኣለኹ ማለት እዩ። ካልእ ፊልድ ኣነ ኣትየ ኣይፈልጥን እየ። ኩነታት ዓማዊልካ ከመይ ኣሎ? ኩነታት ዓማዊል ብጣዕሚ ፅቡቅ። ኣብዚ ቡን ንሰቲ፣ ሻሂ ንሰቲ፣ ንዕልል፣ ንዘራረብ፣ ከም ዘሎ፣ ከም ዘሎ ተባሂልና። በቃ ጽቡቕ እዩ፣ ገዛ ጽቡቕ፣ ንዓኻ ዓሚል ድምጺካ። ንዓኻ ምን ኣምጺካ ዝኾነ? እወ። ዓሚል ድምጺካ። ዓሚል ድምጺ፣ እወ። ዝሓለፈ ቅንያት ኣብ ሓደ ስነ ስርዓት መርዓ፣ እስኻ ዘዳለኻያ ብሽክለታ ፍልይቲ እወ። ተዓዚብና ነርና። እስከ ብዛዕባ እዚኣ ኣሕጽር ኣቢልካ። እወ፣ ከም ዝበልኳ፣ እታ ብሽክለታ ሕጂ ንኮሮና ሕማም ክመጽእ መኪና ክልክላ ኢለ ዘይኮንኩ ዘምጻእኩዋ፣ ካብ ኤውሮጳ ኣርባዕተ ብሽክለታ ኣብ ገማግም ባሕሪ፣ ኣብ በዓል ባጽዕ ገለ ቱሪስት ከዛውረ ኢለ ምስ ቀረብኩወን፣ ኣቶ ዘርኡ ኸኣ መርዓ ክገብር ደልየ ምስ በለኒ፣ ጠቒስዎ እውን ነይሩ ባዕሉ። እሞ እዛ ብሽክለታ እዚኣ ትወድኣለይ ኢሉኒ፣ ኣብ ውሽጢ 10 መዓልቲ እቲ ዝነበራ ምትዕርራይ ኣዕርየ ገይረ መርዓ ምስ ሓለፍኩሉ፣ ኣቶ ዘርኡ ኸኣ ባዕሉ እቲ ነገር ጠቒስዎ፣ ከም ጠቐሶ ኸኣ ዓለም ምሉእ ፈልጦ እዩ። ኣነ ሊሞዚን ተኪኣታ። ሊሞዚን ተኪኣታ። ኣነ ኸኣ ብኣ ኸኣ ዝያዳ ኸኣ ምስ ኣቶ ዘርኡ ኸኣ ሕጂ ዲል ጌርና ኣለና። እወ። ጽቡቕ ኣለኹ ማለት እዩ። ጽቡቕ። ሕራይ በል ትኩስ፣ ነዚ ዕላልካ ክሰምዑ ዝጸንሑ መተዓብይትኻ፣ ኣለዉ፣ ዝፈልጡኻ፣ ኣለዉ፣ ኣለዉ። ቤተሰብ ክኾኑ ይኽእሉ። ኣለዉ፣ እስከ ኣለዉ። ብኸመይ ክረኽቡኻ ይኽእሉ? ሞባይል፣ ቁጽሪ ቴሌፎን? ቅድሚ ኩሉ እምበኣር ኣብ ሙሉእ ዓለም ዘሎ ዝኾነ ኮይኑ፣ ንዓይ ዝፈልጠኒ ዘይኮነ ኮይኑ፣ እዚ ሕማም ጠፊኡልና ብጽቡቕ መገድና ብጽቡቕ ክንራኸብ፣ ንዓይ ከኣ ኣድራሻይ ማለት እዩ፣ ጋላክሲ ሳይክል ሾፕ ይፈልጥዎ እዮም። ብዝያዳ ከኣ 07117579 ኢሉ፣ ዝንቀፍ ተለኹ ነቕፉኒ፣ ዝነኣድ ተለኹ ንእድኒ ቅቡል እየ። ደሓን ዝናፍቑኻ ትናፍቖም ክረኽቡኻ እዮም። እዎ፣ ደልዮም ከኣ ተዳሊኻ ጽናሕ ግን እሞ። የራኽበና ከኣ፣ ሰላም ከኣ ከሎ ንኹላትና። በቃ እሞ ተዳሎ፣ ክድውሉልካ እዮም። ብስም ተኸታተልቲ ኤሪትሪያን ሚድያ ኔትወርክ ነመስግን፣ ቀኒልና። ኣነ ቀኒለይ፣ ክብረት ሃበለይ ዝብል።